በስመ አብ ወወልድ ወመንፈስ ቅዱስ አሐዱ አምላክ ናምላክ ዘወለደት ድንግልና ስጋን ድንግልና ነፍስን ዘጸናት ክብርት አዴና ቅድስት ድንግል ማርያም ዝገበረቶ ተአምራት እዚ ጸሎታን በረከታን ምሳና እንዘል ዓለም ጸኒዕ ይምበር ካብ ዕለታት ሓደ መዓልቲ ሓንቲ ኣመንዝራ ክትዝሙ ተረኽበት ከምቲ ሕጊ ሙሴ ዝእዝዞ ብዳር ብኣምኒ ክቐትልዋ እውን ደለዩ ንሳ ግና ነቶም ህዝቢ ክሳዕ ሰለስተ መዓልቲ ዕድል ክህብዋ ኣምሪር ኣለመነቶም ንሳቶም ከዓ ነታ መንእሰይ ናብ ቤት መቕደስ ወሰድዋ ኣብ ውሽጢ ምስ ኣእተውዋ ስእሊ ንኣምላኽ ዝወለለት ብድንግልና ስጋን ብድንግልና ነፍስን ፅንዐት ክብርቲ ኣዴና ቅድስት ድንግል ማርያም ረኸበት ሆ ንኩሎም ደቂ ሰባት መድሓኒት ዝኾንኪ ኣድሕነኒ እናበለት ብውዒ ንብዓት ኣምሪራ ክትልምና ጀመረት ኦ ንሰማዕታት ገድሎም ዝኾንኪ ድንግል ኣድሕነኒ ኣነ ብሓቂ ስለ ዝበደልኩን ብሓጢኣት እውን ስለ ዝበደቕኩን ሰባት ክቐትሉኒ ይደልዩ ኣለዉ ንስኽ ግና ንኩሎም እቶም ኣባኺ ዝውከሉ ይቕሬታን ምሕረትን ኢኸ እትፈቱ ይበለት ጸሎት ምስ ፈጸመት ደቀሰት ሽዑ ኣዴና ቅድስት ድንግል ማርያም ንኩሎም እቶም ሒዞማ ዝመፁ እዛ ጓል ሓጢኣታ ንካህን ምንቲ ክትነግር ሕደግዋ ብዳር ብኣምኒ ከይተቐትልዋ ኢላ ብራእይ ተዛረበቶም ካብ ድቃሶም ምስ ነቑዑ ከም ስርዓቶም ኩሎም ኣብ ሓደ ተኣከቡ ኣዴና ቅድስት ድንግል ማርያም ብራእይ ዝተዛረበቶም ውን ንሓድሕዶም ተነጋገር ናይ ኩሎም ፍረ ቃሎም ሓደ ኾነ ኩሉ ህዝቢ በዚ ነገር ተደነቐ ሽዑቶም ሰባት ሓጢኣታ ንካህን ክትነግር ሓደግዋ ሓጢኣታ ምእንቲ ሕደገላ ተነስሐት ጸሎታን በረኸታን ማረት ፍቑር ወዳን ምስ ኩሉና ይኹን ኣሜን።